بسم الله والحمد لله والصلاة والسلام على رسول الله صلى الله عليه وسلم. إن شاء الله نواصل مع حديث أمير المؤمنين عمر بن الخطاب رضي الله عنه. بدأنا فيه في شرح أربعين النووي، حديث طويل، حيث ذكر النبي صلى الله عليه وسلم مراتب الإسلام والإيمان والإحسان. فبدأنا شرح الشيخ حتى انتهينا من الشطر الأول، أن تشهد أن لا إله إلا الله وأن محمدا رسول الله. إن شاء الله نواصل الليلة. ثم قال: وإقامة الصلاة. إقامة الصلاة، لقول النبي صلى الله عليه وسلم حينما سأله جبريل عليه السلام عن الإسلام، فقال: أن تشهد أن لا إله إلا الله وأن محمدا رسول الله. እዚ ፓርት እዚ ኣልሓምዱሊላህ ዝሓለፈ ሸሪጥ እንሻኣላህ ነቲ ዝከታተሉና ዘለዉ ኣብኡ ክረኽብዎ ይኽእሉ እዮም። እንሻኣላህ ካብቲ ጠጠው ዝበልናሉ ካብኡ ንቕጽለሉ ደርሲ እዩ። ጅብሪል ዓለይሂ ሰላም ንነቢ ዓለይሂ ሰላቱ ወሰላም ምስ ሓተትዎም፣ እንታይ እዩ እስልምና ንገረኒ ምስ በልዎ፣ ነቢ ዓለይሂ ሰላቱ ወሰላም እንታይ ኢሎሞ? أن تشهد أن لا إله إلا الله። ብዛዕባ ላኢላሃ ኢላላህ ሙሓመድ ረሱሉላህ ተዛሪብና ኣብቲ ሸሪጥ እንሻኣላህ ተመሊስኩም ክትሰምዕዎ እንሻኣላህ። تفضل عم علي. عليكم السلام ورحمة الله وبركاته. فالنبي عليه الصلاة والسلام እንታይ ኢሎሞም? وتقيم الصلاة። ድሕሪ ሓደ ሰብ ላኢላሃ ኢላላህ ምስ በለ፣ الركن الثاني ዝመጽእ ጠዋሊ ሰላት እዩ። تقيم الصلاة أي تؤدي الصلوات الخمس المفروضة في يوم وليلة። ሓሙሽተ ወቕቲ ከምቲ ንፈልጦ ሓደ እስላማይ ክሰግድ ዋጅብ ይኾኖ ማለት እዩ፣ ናይ ግድን ይኾኖ። ما معنى تقيمها وتقيم الصلاة ኢሎሞ ነቢ ዓለይሂ ሰላቱ ወሰላም? لأنه ما قال وأن تصلي፣ ስገድ ኣይኮነን፣ በል ጠጠው ኣብላ፣ ሙሉእ ጌርካ ኣቐምጣ። وتقيم الصلاة، لأن المقصود إقامة الصلاة وليس المقصود صورة الصلاة فقط። ስለዚ እቲ ሰላት እንታይ እዩ? ሃይኣ ጥራሕ ኣይኮነን እቲ ዘድልዮ። ያዕኒ ብማዕና ተክቢረት ልኢሕራም ክንገብር፣ ርኩዕ ክንገብር፣ ስጁድ ክንገብር ኣይኮነን እቲ ዝድለይ ካብ ሰላት። እንታይ ደኣ እዩ? ሩሕ ዘለዋ ሰላት ክትሰግድ። ኢቃመቱ ሰላት ማለት እቲ ንብሎ ክንፈልጥ ክንክእል ኣለና። ኣላሁ ኣክበር ክንብል እንከለና ካብ ረቢ ስብሓንሁ ወተዓላ ንላዕሊ ዝዓቢ ነገር የለን ኢልና ኣብ ልብና ከነኽብሮ ይግብኣና። سبحان ربي العظيم ክንብል እንከለና ኣላህ ስብሓንሁ ወተዓላ ካብ ኩሉ ጎደሎ ነጻ ምዃኑ ኢልካ ኣብ ልብኻ ተዕዚም ክትገብር። سبحان ربي الأعلى وهكذا። ኣብ ሰላት እንከለና ምስ ሰላት ክንነብር ኣለና። هذا هو المقصود። ኣብ ሰላት እንከለኻ ሰላት እትብሎ ክትቆሮ እንከለኻ ኩሉ እንብሎ ልብናን ተግባርናን ብሓደ ክኸውን ኣለዎ። ولذلك ነቢ ዓለይሂ ሰላቱ ወሰላም تقيم الصلاة ዝበሉና። بأن تأتي بها كما جاء بها النبي صلى الله عليه وسلم። ከምቲ ረሱል ሰለላሁ ዓለይሂ ወሰለም ዝሰገድዋ ሰላት ከምኡ ክንሰግድ እዩ ዘለና። ዝከኣለና መጠን ከመይ ገይሮም ነቢ ዓለይሂ ሰላቱ ወሰላም ሰጊዶሞ ኢልና ከምቲ ረሱል ሰለላሁ ዓለይሂ ወሰለም ኣሰጋግዳ ክንሰግድ እዩ ዘለና። እንታይ እዮም ኢሎም ነቢ ዓለይሂ ሰላቱ ወሰላም? صلوا كما رأيتموني أصلي። ከምቲ ኣነ ዝሰገድክዎ ዓይነት ኣሰጋግዳ ጌርኩም ስገዱ ኢሎም ነቢ ዓለይሂ ሰላቱ ወሰላም። فالذي رأى بعينه يقتدي به، والذي بلغه خبره وأحاديثه صحيحة يمتثل ويصلي كما في الأحاديث الصحيحة التي بلغته. ሰሓባ ንነቢ ዓለይሂ ሰላቱ ወሰላም ስለ ዝረኣይዎም ብዓይኖም፣ ከምቲ ነቢ ዓለይሂ ሰላቱ ወሰላም ገይሮም ዝሰግዱ ይሰግዱ ነይሮም። ንሕናኸ ብድሕሪኦም እቲ ኣሓዲስ ሰሒሕ ዝመጻና፣ ቡኻሪ ይኹን፣ ሙስሊም ይኹን፣ ትርሚዚ ይኹን፣ እብኒ ማጃ ይኹን፣ ኢማም ኣሕመድ ፊል ሙስነድ፣ እቲ ሰሒሕ ዝረኸብናዮ ብዛዕባ ሰላት፣ ንዕኡ ሰሚዕና ከኣኒ ንዕኡ ነተግብሮ። ከምኡ ጌርና ክንሰግድ ይግብኣና ማለት እዩ። هذا من إقامة الصلاة، أن يصلي على صفة التي كان النبي صلى الله عليه وسلم يؤدي الصلاة بها، ولا يزيد من عنده أو ينقص منها. ክውስኽ የብሉን ወኸጉድል የብሉን። እቲኣ ሰላት እቲኣ መጺኣ ዘላ ከምቲኣ ነቢ ዓለይሂ ሰላቱ ወሰላም ገይሮም ዝሰግድዋ ዝነበሩ፣ ከምኣ ጌርና ክንሰግድ እዩ ዘለና። ክንውስኽ የብልናን፣ ከነጉድል ከኣ የብልናን። وكذلك من إقامة الصلاة أن يصليها في الوقت الذي حدده الله لها. ካብቲ ኢቃመት ሰላት ዝበሃል ሓደ እንታይ እዩ? ኣብቲ ወቕቲ ኣላህ ስብሓነሁ ወተዓላ ዝገበረልና ኣብኡ ክንሰግዳ፣ ማለት ክንድንጉያ የብልናን ወይ ከነሕልፋ የብልናን። ፈጅሪ ካብቲ ብምብራቕ ጸሓይ ብርሃን ምስ ወጸ፣ ፈጅር ሳድቕ ዝበሃል፣ ሽዑ ፈጅሪ ኣትዩ ተባሂሉ፣ ሽዑ መጀመርያ ክንሰግዳ ይግባኣና፣ ፈጅሪ مع جماعة في المسجد إن أمكن። እንተ ደኣ ኣብ ከባቢና መስጊድ እንተ ደኣ ኣለና ኮይኑ፣ ኣብ መስጊድ ክንሰግዳ ናይ ግድን ይኾነና። ተዘይኮይኑ ኣብቲ ወቕቲ ኣላህ ስብሓነሁ ወተዓላ ነቢ ዓለይሂ ሰላቱ ወሰላም ዝነገሩና ኣብኡ ክንሰግዳ ናይ ግድን ይኾነና፣ ስጋብ ጸሓይ ትወጽእ ማለት እዩ። እዚ ወቕቲ ናይ ምንታይ እዩ? ናይ ፈጅር እዩ። ድሕሪኡ ፍርቂ መዓልቲ፣ ፍርቂ መዓልቲ ናብ ምዕራብ ገጻ ጸሓይ ቁሩብ ናብ ምዕራብ ገጻ ምስ ከደት እንታይ ንገብር? ዙሁሪ ኣትዩ ኣሎ። ስጋብ ዓስሪ፣ ዓስሪ ከኣኒ ኩሉ ጽላል ናይ ኦም ጽላል ወይ ናትና ናይ ሰብ ጽላል ልክዕ ማዕረ ናቱ ምስ ዝኸውን ስጋብ እዚ ወቕቲ እዚ ናይ ዙህሪ እዩ። ድሕሪኡ ዓስሪ ኣቱ። ዓስሪ ከኣ ከም ዝበልክዎ ጽላል፣ ኩሉ ጽላል ናቱ ልክዕ ናቱ ቁመት ምስ ኮነ ዓስሪ ኣትዩ ኣሎ። ስጋብ ጸሓይ ትጠልቕ ናይ ዓስሪ ወቕቲ እዩ። ዓስሪ ከኣኒ ብጸሓይ ምዕራብ ትውድእ ሰላት الوقت العصر። ثم መቕሪብ ከኣ ይጅምር ማለት እዩ። መቕሪብ ይጅምር። መቕሪብ ከኣ ስጋብ ሸፈቕ፣ ሸፈቕ ኣልኣሕመር፣ መቕሪብ ጸሓይ ምስ ዓረበት ስጋብ ዘሎ ወቕቲ ኣብ ምዕራብ ቀይሕ ዝኾነ ኣብ ሰማይ ስጋብ ንሱ ዝጠፍእ፣ እሱ ምስ ጠፍአ ከኣኒ እንታይ ይኸውን ኣሎ ማለት እዩ? ኣልዕሻ ኣቱ ኣሎ ማለት እዩ። ስለዚ እዚ ወቕቲ እዚ፣ ኣብዚ ወቕቲ እዚ ክትሰግዳ፣ ኣብዚ ወቕቲ እዚ ክትሰግዳ እንታይ እዩ? ናይ ግድን ይኾነና። نعم. ولذلك الله سبحانه وتعالى እንታይ ይብል? إن الصلاة كانت على المؤمنين كتابا موقوتا. ሰላት ግዜ መጀመሪ ኣለዎ፣ መወዳእታ ኣለዎ። ዝጅምረሉ ከምዚ ክገልጾ ዝጸናሕኩ፣ ዝውድኣሉ ኸኣ ከምዚ ክገልጾ ዝጸናሕኩ። ስለዚ ኣብዚ ወቕቲ እዚ ክንሰግዳ ይግብኣና። ክነደንጉያ የብልናን፣ ከነሕልፎ የብልናን። ስለዚ ሓደ ካብቲ ኢቃመ ሰላ ማለት ሓደ ኣብ ወቕቲ ናታ ክትሰግዳ እዩ። ኣብ ወቕቲ ናታ ክትሰግዳ እዩ። فلا يخرجها عن وقتها، لأن المقصود أن يصلي كما أمره الله. ኣብቲ ወቕቲ ኣላህ ስብሓነሁ ወተዓላ إن الصلاة كانت على المؤمنين كتابا موقوتا ዝበለና፣ ኣብቲ ወቕቲ ናይ ሰላት ክንሰግዳ ይግብኣና። كما أمره الله، والله أمرك أن تصلي صلاة في وقتها. ኣላህ ስብሓነሁ ወተዓላ ኣብቲ ወቕቲ ክንሰግድ እዩ ዝግብኣና። ኣብቲ ዝገለጽናዮ ወቕቲ፣ ናይ መጀመርያ ወቕቲ ክንሰግድ ይግብኣና፣ ብጀካ ኣልዕሻ። ኣልዕሻ እንሻ ኣላህ እንተ ደኣ ቁሩብ ድንጉ ኢልና ሽግር የብሉን እንሻ ኣላህ ኣብ ኣልዕሻ። ኣማ ካልእ ወቕቲ ኣብቲ መጀመርያ ወቕቲ ክንሰግዶ እቲ ዝበለጸ እዩ። وقد سئل النبي صلى الله عليه وسلم أي الأعمال أحب إلى الله فقال الصلاة لوقتها። ነቢ ዓለይሂ ሰላቱ ወሰላም ተሓቲቶም እንታይ እዩ ዝበለጸ ስራሕ ኢሎም ተሓቲቶም፣ እንታይ ዝበለጸ ኣዕማል ኢሎም ምስ ተሓተቱ እንታይ ኢሎም ነቢ ዓለይሂ ሰላቱ ወሰላም? ክትሰግድ ኣብ ጊዘኣ፣ ሰላት ኣብ ጊዝኡ ምስጋድ፣ ሰላት ኣብ ጊዝኡ ምስጋድ። ወቕቲ ርኢኻ፣ ወቕቲ ምስ ኣተወ ኣብ ወቕቱ ክትሰግድ። ነዓም። أما من يتصرف ويصلي على هواه متى أراد ومتى ما قام من نومه أو فرغ من شغله። ገለ ገለ ሰባት ድቃስ ዘቐድሙ፣ ገለ ገለ ሰባት ኣብ ኬፎም ዝሰግዱ። ሕጂ ካላስ ግደፉና፣ ዕላል ጥዕማ እያ ዘላ፣ ድቃስ ኣለኒ፣ ድቃስ ተሕልፎ፣ ሃዛ ኩሉ ኣይፍቀድን እዩ። እዚ ኩሉ እዚ ኣይፍቀድን እዩ ማለት እዩ። فهذا صلاته غير صحيحة، لأنه لم يصل صلاة التي أمر الله بها، وإنما صلى صلاة على حسب هواه። ከም ድሌቱ ሰጊዱ ኣሎ ማለት እዩ። ሓደ ሰብ ያኺ ግደፉና ንደቅስ፣ ያኺ ግደፉና ሕጂ እዚኣ ቲቪ እዚኣ ንወድኣያ ወይ እዚኣ ሙሰልሰል እዚኣ ንወድኣያ ኢልካ እቲ ሰላት ካብ ወቕቱ ከተደንጉዮ ከለኻ፣ እዚ በቲ ናትካ ኬፍ ወይ በቲ ናትካ ሃዋ ከይድካ ኣለኻ ማለት እዩ። ስለዚ ሰላት እዚ ወላ እኳ ኣብ ወቕታ ሰጊድካ ቅቡል እዩ ወላ እንተተባህለ፣ ግን እንታይ እዩ? ኣጅሪ ኣጉዲልካ ኣለኻ፣ ኣብቲ ወቕቲ ኣይሰገድካን ኣለኻ። وكذلك من إقامة الصلاة፣ ሰላት ኢቃማ ማለት ወይ ከዓ ሓደ ሰብ ሰላት ክሰግድ ኣለዎ ምባል ሓደ ካብኡ እንታይ እዩ? الخشوع فيها። الخشوع እቲ ቀልብኻ ኣብ እንዳ ረቢ ስብሓንሁ ወተዓላ ጠጠው ኢለ ኣለኹ፣ ምስ ረቢ ስብሓንሁ ወተዓላ ይዛረብ ኣለኹ፣ ንረቢ ስብሓንሁ ወተዓላ ከተኽብር፣ ፈጣሪ ዝኾነ፣ ዕድመን ጥዕናን ዝሃበካ፣ ካብዚ ኩሉ ሽግር ዘውፅኣካ፣ ሓሚምካ ተለኻ ካብ ዝኸፍአ ሕማም ዘይሃበኒ ኢልካ ንረቢ ስብሓንሁ ወተዓላ ከተመስግኖ፣ ጠጠው ኢልካ ውዱእካ ጌርካ ኣምዳምን ኣብ ቅድሚ ረቢ ስብሓንሁ ወተዓላ ክቡር ዝኾነ ናይ ጎይታ ጎይቶት ዝኾነ ረቢ ስብሓንሁ ወተዓላ ኣብ ልብኻ እንታይ ክህልዎ ኣለዎ? ኹሹዕ ክህልዎ ኣለዎ፣ ፍርሂ ረቢ። وحضور القلب። حضور القلب ማለት ከምዚ ዓንተወይ ሜንሽን ገይረዮ ነይረ። እንታይ እዩ ማለት حضور القلب? እቲ ንብሎን እቲ ንቐርኦን፣ እቲ ንብሎን እቲ ንቐርኦን እንሻ ኣላህ ክንፈልጥ ይግብኣና፣ ክንፈልጥ ይግብኣና። እዚ ማለት እንታይ እዩ? እቲ ሰላትና ሰሒሕ ይኸውን ማለት እዩ። ሃይኣ ጥራሕ ኣይኮነን ማለት እዩ። ክንሰግድ እንከለና እቲ ንብሎን እቲ ንገብሮ ዘለናን ሓደ ማች ክኸውን ኣለዎ። يقول الله عز وجل قد أفلح المؤمنون። እንታይ ኮይኖም እዮም? ተዓዊቶም እዮም ሙእሚኒን ይብል ኣላህ ስብሓንሁ ወተዓላ። ተዓዊቶም። ኣየናይ ዓወት? እቲ ዝዓበየ ዓወት፣ እቲ ናይ መጨረሻ ዓወት፣ እቲ ኩልና ንምነዮ ዓወት። الذي هم في صلاتهم خاشعون። እቲ ጠባይ ናቶም እንታይ ነይሩ? ኣብ ሰላት እንከለዉ ኹሹዕ ነይርዎም፣ ኹሹዕ ነይርዎም፣ ዝብልዎ ይፈልጡ ነይሮም። ረቢ ክዝክሩ እንከለዉ ናይ ረቢ ስብሓንሁ ወተዓላ ዓዛማ ነይርዎም። ሰላት ክብሪ ምህላዋ የኽብርዋ ነይሮም፣ ኣብ ወቕታ ይሰግድዋ ነይሮም። ኣልሓምዱሊላህ ክብሉ እንከለዉ እንታይ ማለት እዩ ኣብ ልቦም ሽዑር ይገብሩ ነይሮም። وإنها لكبيرة إلا على الخاشعين። ሰላት ነቲኦም ኻሽዒን ቀላል እያ። ባረከላሁ ፊኩም። ኣቆልዑት ረቢሾምና። ኣይዋ። ስለዚ ኢንሻኣላህ፣ وإنها لكبيرة إلا على الخاشعين، يعني الصلاة ثقيلة إلا على الخاشعين። ሰላት ከባድ እያ ብጀካ ነቲኦም ኻሽዒን ዝኾኑ። ኻሽዒን ዝኾኑ ፍቕሪ ምስ ሰላት እዩ ዘለዎም። እቲ እጥሚእናን ዝረኽብዎ ኣብ ሰላት እዩ። እቲ ደስ ዝብሎም ሰላት ክሰግዱ እንከለዉ እዩ። እቲ ጾር ናቶም ናይ ጭንቆም ዘላግሱሉ ኣብ ሰላት እዩ። እዚኣቶም ሙእሚኒን እዮም። እዚኣቶም ሙእሚኒን እዮም። እቲኦም ሙእሚኒን ዘይኮኑ፣ እቲ ኢማን ናቶም ጎደሎ ዝኾነ ግን፣ ሰላት ክበሃል እንከሎ ንዕኦም ልክዕ ከም እንታይ እዩ? ልክዕ ከምዚ ጎቦ ተሰቐል ሕኾር ከም ዝበሃል፣ ከምኡ እዩ ይኸብዶም። يعني الصلاة ثقيلة إلا على الخاشعين فإنها تكون عليهم ميسرة ويتلذذون بها። እቲኦም ሙእሚኒን ሰላት ንዓቶም እንታይ እያ? ብጣዕሚ ደስ ዝብሎም። يتلذذون፣ ሰላት ንሓደ ሙእሚን ሩሕ ናቱ እዩ። እንድሕር ጭንቕ ኢልካ ኪድ ሰላትካ። ነቢ ዓለይሂ ሰላቱ ወሰላም إذا حزبه الأمر كان يفزع إلى الصلاة። ነቢ ዓለይሂ ሰላቱ ወሰላም እንታይ እዮም ነይሮም? እንተ ደኣ ሓደ ነገር ክብር ዝበለ ነገር እንድሕር ኣጋጢምዎም፣ ሽግር ነገር እንተ ደኣ ኣጋጢምዎም፣ ናይ ሽግሮም መቕለሊ፣ ናይ ሓሳብካ ናይ ጭንቀትካ መቕለሊ እንታይ እዩ? ሰላት እዩ። ሱብሓነላህ፣ ነዚ ዝተወፈቐ ሰብ ረቢ ሱብሓነሁ ወተዓላ ረቢ ዝሃቦ እዩ ማለት እዩ። فإنها تكون عليهم ميسرة ويتلذذون بها والخشوع روح الصلاة። ኹሹዕ ሩሕ ሰላት እዩ። ሰላት ኹሹዕ ዘይብላ ከም ሓደ ሩሕ ዘይብሉ ጀሰድ ማለት እዩ። ሰላት ኹሹዕ ማለት ንሳ እቲ ጻዕርና ክንገብሮ ዘለና፣ ከመይ ጌርና ኹሹዕ ክንገብር ከም ዘለና ኣብ ሰላትና ክንጽዕር ይግብኣና። لكن ليس له فيها ثواب። نعم، وإن كان قد صلى في ظاهره። ሰላት ብዘይ ኹሹዕ ወላ እንተሰገድካዮ፣ እቲ ሰላት ናትካ ሰሒሕ እዩ። ካልኣይ ግዜ ስገድ ኣይትበሃልን፣ ግን ኣጅሪ ናትካ ይጎድለካ። فقد يخرج منها وليس معه أجر أبدا، لأنه لم يحضر قلبه فيها من أولها إلى آخرها። ኣላሁ ኣክበር ኢልካ ስጋብ ሰላም ትብል፣ ሓንሳብ ኣብ ሹቕ ትኸይድ፣ ሓንሳብ እኽሊ ትገዝእ፣ ሓንሳብ ምስቲ ዝጸላእካዮ ሰብ ትዛረብ። እዚ ኩሉ ኣብ ሰላት እንተ ደኣ ዝመጽእ ኮይኑ፣ እቲ ሰላት ናትና እንታይ እዩ? ሰላት ናትና ኣጅሪ ይጎድሎ ማለት እዩ። ሰላት ናትና እቲ ኣጅሪ ይጎድሎ። وقد يخرج منها بشيء يسير وقد يخرج منها بكثير። ገለ ገለ ሰባት ኣብ ሓደ ሰፍ እንከለኻ እቲ ደረጃ ናይ ሰላት ኣብ መንጎ ክልቲኦም ኣብ ሓደ ሰፍ እንከለዉ ما بين السماء والأرض إلا ብምንታይ እዚ? ብኹሹዕ ናቶም ጥራሕ እዩ። እቲ ሓደ ኹሹዕ ኣለዎ ኣብ ልቡ፣ ረቢ ስብሓነሁ ወተዓላ ይዝክር፣ ዝብሎ ዘሎ ይፈልጥ፣ ተማሂርዎ ኣሎ፣ ተዓሊምዎ ኣሎ፣ ናይ ረቢ ስብሓነሁ ወተዓላ ዓዘማ ኣለዎ። እዚ እቲ ደረጃ ናይቲ ሰላት ናቱ ብብዝሕ ዝበለ ኣጅሪ ይወጽእ። እቲ ሓደ ከም ዝበልክዎ ኣላሁ ኣክበር ምስ በለ ሓንሳብ ሹቕ ይኸይድ፣ ሓንሳብ ማኪና ይዝውር፣ ሓንሳብ ናብቲ ይብል ናብቲ ይብል። እዚ ሰላት ወላ ሰላትካ ትኽክል እዩ ወላ ይበሃል እምበር እቲ ኣጅሪ የብሉን፣ እቲ ኣጅሪ የብሉን። ስለዚ እቲ ኣጅሪ ኣብ ምንታይ ዝተመርኮሰ እዩ? ኣብ ኹሹዕ እዩ ማለት እዩ። ኩሉማ ኹሹዕ ኣለና፣ ኩሉማ ኣጅሪ ናትና ዝዓበየ እዩ ማለት እዩ። ومن إقامة الصلاة صلاتها في المساجد مع الجماعة። ኣልሓምዱሊላህ፣ ካብቲ ሓደ ረቢ ስብሓነሁ ወተዓላ ዝወፈቐና ኣብ ኖርዝ ኣሜሪካ ዘለና ኣብ ሲያትልን ከባቢኣን እዚ ናይ መጀመርያ መስጊድ ኤርትራውያን ኣልሓምዱሊላህ። እዚ ዓላማ ናይ መስጊድ መጺኻ ክትሰግደሉ እዩ። ሓደ እስላማይ ኣብ መስጊድ ክሰግድ ኣለዎ። ኣብ መስጊድ ክሰግድ ኣለዎ። مع الجماعة، مع الجماعة في المساجد። واجب على أعيان፣ ነሰብኡት ዋጅብ ይኸውን ማለት እዩ። يعني على الأشخاص، فكل مسلم يقدر على حضور المسجد والصلاة مع الجماعة يجب عليه ذلك። እንተ ደኣ መስጊድ ኬድካ ሽግር ዘይብልካ፣ ሕሙም ኣይኮንካን፣ ትራንስፖርቴሽን ኣለካ፣ ርሑቕ ኣይኮነን እቲ መስጊድ፣ ከይድካ ኣብኡ ክትሰግድ ናይ ግድን ይኾነካ። قال النبي صلى الله عليه وسلم: من سمع النداء فلم يجب فلا صلاة له إلا من عذر። ሓደ ሰብ ኣዛን ሰሚዑ፣ እቲ ኣዛን ሰሚዑ መስጊድ ዘይከደ፣ ዘይሰገደ፣ እቲ ሰላት ናቱ እንታይ እዩ? ቅቡል ኣይኮነን። ብጀካ ምኽንያት ዘለዎ ሰብ ማለት እዩ። ብጀካ ምኽንያት ዘለዎ ሰብ። ولو كان كل واحد يصلي في مكانه أو في بيته لماذا شرع الأذان؟ እንተ ደኣ ሓደ ሰብ በብዘለዎ፣ ኣኣብ ዘለዎ እንተ ደኣ ዝሰግድ ኮይኑ ወይ ከዓ ክሰግድ እንተ ደኣ ደልዩ ኮይኑ፣ እንታይ ደኣ እዩ እሞ እቲ ዕላማ ናይ ኣዛን? እንታይ ደኣ ዕላማ ደኣ እሞ ናይ መስጊድ ንምስራሕ? መስጊድ ንሰርሖ እኮ ክንእከብ፣ ክንሰግደሉ፣ ክንበጻጽሓሉ፣ ኣለኻን የለኻን፣ ሓሚምካ ጌሽካ ዲኻ፣ ሰላት፣ ኣሕዋት፣ ፍቕሪ፣ ናይ ሓሙሽተ ወቕቲ፣ እንደገና ብጅምዓት ከኣ ብዝሕ ዝበለ፣ ከምኡ እንዳበልካ እቲ ፐርፐዝ ወይ ከኣ እቲ ዓላማ ናይ መስጊድ ከምኡ እዩ። ኣማ ድሕሪ ኣብ ገዛና ሰጊድና ወይ ኣብ ቦታና እንተ ደኣ ሰጊድና፣ ዕላማ ናይ መስጂድ ምስራሕ እንታይ እዩ? ዕላምኡ ይስሕት ኣሎ ማለት እዩ። ስለዚ ኣብ መስጊድ ክንሰግድ ናይ ግድን ይኾነና። ናዓም። ወላ እቲ ኣዛን ከማን حي على الصلاة፣ ንመን እዩ حي على الصلاة ዝብል ዘሎ? ኣንቱም ሰባት ንዑ ምጹ ይጽውዕ እዩ ዘሎ። ኒዳ እዩ። ኣብ ገዛኻ ዘለኻ ንዓ፣ ኣብ ሱቕ ዘለኻ ንዓ፣ ኣብ ድኳን ዘለኻ ንዓ፣ ኣብ ሕርሻ ዘለኻ ንዓ፣ ተምሃራይ ንዓ፣ ኩሉ ምጹ ኣብዚ ብሓደ ምስጋድ ማለት እዩ። ናዓም። تعالوا صلوا مع الجماعة في بيوت الله عز وجل። እዚ ማለት እዩ። إلا من كان له عذر፣ ብጀካ ዑዙር ዘለዎ፣ ምኽንያት ዘለዎ ማለት እዩ። ሕሙም ክኸውን ይኽእል። أسأل الله سبحانه وتعالى أن يشفي مرضانا ومرضى المسلمين. أو ليس عنده جماعة، أو ليس عنده مسجد فليصلي في مكانه። ወይ ከዓ የብሉን፣ መስጊድ የብሉን፣ እንታይ ኣብ ቦትኡ ይሰግድ ማለት እዩ። ኣብ ቦትኡ ይሰግድ፣ መስጊድ ዘይብሉ ማለት እዩ። أما الذي حول المسجد ويسمع الأذان وهو معافى وآمن فلا صلاة له إلا إذا صلى في بيته። ኢዘን እንተ ደኣ ጥቓ መስጊድ ኮይኑ፣ እንተ ደኣ ጥቓ መስጊድ ኮይኑ፣ እሞ ከዓኒ ጥዑይ ኮይኑ፣ ሕማም የብሉን፣ ኣዛን ሰሚዑ መስጊድ ዘይሰገደ፣ ሰላት ናቱ እንታይ እዩ? ሰላት የብሉን። ብጀካ እንታይ ኢሎም ነቢ ዓለይሂ ሰላቱ ወሰላም? ብጀካ ካብ ዑዝር፣ ምኽንያት ክህልዎ ኣለዎ። ስለዚ እዚ ብዛዕባ ሰላት ሕጂ ኣብ ሓዲስ ሰይድና ዑመር ረዲየላሁ ዓንሁ ኣብኡ ኢና ሸርሒ ንገብር ዘለና። ሰይድና ጅብሪል ዓለይሂ ሰላም ምስ ሓተትዎም ነቢ ዓለይሂ ሰላቱ ወሰላም ብዛዕባ እስልምና፣ ነቢ ዓለይሂ ሰላቱ ወሰላም ይምልሱሎም። እንታይ ኢሎሞ? الإسلام፣ እስልምና ማለት ኢሎሞ፣ أن تشهد أن لا إله إلا الله وأن محمدا رسول الله፣ ብረቢ ስብሓነሁ ወተዓላ ሓደ ምዃኑ ክትኣምን፣ ሓደ ጎይታ ፈጣሪ፣ ንዕኡ ብሓቂ ዝግብኦ ክትሰግደሉ፣ ዱዓ ክትገብረሉ፣ ነድር ክትገብረሉ፣ ዒባዳ ኩሉ ንዕኡ ዝግብኦ፣ ነቢ ዓለይሂ ሰላቱ ወሰላም ከኣ ናይ መጨረሻ ነቢ፣ ብድሕሪኦም ነቢ ከም ዘየለ፣ ነቢ ዓለይሂ ሰላቱ ወሰላም ከኣ ናትና ሮል ሞደል ወይ ከኣ ናትና ሚሳል፣ ንዕኦም ነቢ ዓለይሂ ሰላቱ ወሰላም ርኢና እቲ ዒባዳ ክንገብሮ፣ ነቢ ዓለይሂ ሰላቱ ወሰላም ዝመጹ ንዓና ክምህሩ፣ ንዕኦም ርኢና ከኣ ንሕና ዒባዳ ክንገብር፣ ክንፈትዎም ብልብና፣ ብተግባሮም ከኣኒ ንሕና ክንክተሎም፣ በቲ ሃይኣ ናቶም ክንክተል፣ ኣብ ልብና ክንፈትዎም፣ ብዝበልዎ ዘረባ ኩሉ ክንኣምን፣ እዚ ሙሓመዱን ረሱሉላህ ኣብቲ ዝሓለፈ ኩሉ ሕልፍ ኣቢለ ገሊጸዮ ኣለኹ ብዓቢ። ስለዚ ድሕሪኡ ቀጺሉ وإقام الصلاة፣ ሰላት እንሻኣላህ ከም ዝረኣናዮ ሰላት ከመይ ጌርካ ኢቃመት ሰላት ዝበልዎ ማለት እዩ። ዳሕራይ ሳልሳይ ካብቲ ኣርካን ልእስላም الركن الثالث هو إيتاء الزكاة። ዘካ ከነውፅእ ከም ሓደ እስላማይ ዘካት ከነውፅእ ነቢ ዓለይሂ ሰላቱ ወሰላም እንታይ ኢሎሞ? وإيتاء الزكاة، وإيتاء الزكاة وهي حق فرض فرضه الله عز وجل في أموال الأغنياء للفقراء። እቲኦም ሃፋትም ገንዘብ ዘለዎም ካብቲ ገንዘብ ናቶም ዓመታዊ ዘይተንቀሳቐሰ 2.5 ክወፅእ እቲ ዘካት ነቲኦም ድኻታት ንዕኦም ክንህቦም ኣላህ ስብሓነሁ ወተዓላ ኣዚዙና። يقول الله عز وجل وفي أموالهم حق للسائل والمحروم والذين في أموالهم حق معلوم للسائل والمحروم فهي حق واجب وليست سنة أو مستحبة أو تبرعا። ዘካት ሱና ኣይኮነን ወይ ከዓ ዝያዳ ተለካ ትህቦ ተደይብልካ ተጠውዐን ኣይኮነን። እንተ ደኣ ኣለካ ናይ ግድን ክወፅእ ዘለዎ እዩ። ናይ ግድን ምኽንያት ዘይብሉ ማለት እዩ። ናይ ግድን ክወፅእ ዘለዎ እዩ። فمن أداها بطيب نفس قبلت منه። ዘካት መፂኡ ብጢብ ነፍስ ደስ ኢልዎ፣ ደስ ኢልዎ ማለት እዚ ኣምር ናይ ረቢ ስብሓንሁ ወተዓላ እዩ ኢሉ ከይሰሰዐ ወይ ከይጠምዐ እዚ ዘካት እዚ ደስ እንዳበሎ እንተ ደኣ ሂብዎ ኣላህ ስብሓንሁ ወተዓላ እንታይ ይገብረሉ? ኣላህ ስብሓንሁ ወተዓላ ይቅበለሉ። ومن امتنع من أدائها فإن كان منكرا لوجوبها فهو كافر። እንተ ደኣ ዘካት እዚ ዘካት እዚ ኣነ ኣብ ሓንጎለይ ኣይመጻለይን እዩ ወይ ከዓ እዚ ጃስቲስ ኣይኮነን ወይ ከዓ እዚ ሽግር ኣለዎ ኢሉ ኣብ ልቡ እንተ ደኣ ዘይኣመነሉ ብዛዕባ ዘካት እንተ ደኣ ደይሃበ هذا يكفر من الملة ونعوذ بالله። እስላማይ ኣይኮነን፣ ካፍር ونعوذ بالله። እዚ يجحد بوجوبها ዋጅብ፣ ኣላህ ስብሓነሁ ወተዓላ ዋጅብ ገይርዎ እዚ ዘካ፣ እስኻ ግን ኣይሃብካን። ብዘይ ምሃብካ እንተ ደኣ ሰሲዕካ፣ ነብስኻ ኣቐዲምካ ግን ተብላ ኢኻ፣ ትኣምነላ ኢኻ ዘካት። እዚ እንታይ ክኸውን ኣለዎ? እንተ ደኣ እስልምና ዝኾነ መንግስቲ ኣለና ኮይኑ ክንዋጋእ ይግብኦ ወይ ከዓ ከይድና ብሓይሊ ክንወስዶ ይግብኣና። ከምዚ ሰይድና ኣቡበከር ዝገበርዎ፣ ነቢ ዓለይሂ ሰላቱ ወሰላም ኣብ ግዜኦም እንከለዉ እቲኦም ኣዕራብ ኣብቲ ሃገረሰብ ዝነበሩሲ እንታይ ገይሮም? ነቢ ዓለይሂ ሰላቱ ወሰላም ምስ ሞቱ እቲ ዘካት ይመጽእ ነይሩ ንመዲና። ደሓር እንታይ ኢሎም እዚኦም? ኻላስ ረሱል ሰለላሁ ዐለይሂ ወሰለም ሞይቶም እዮም፣ ሕጂ ኻላስ ዘካት ኣይንህብን ኢና፣ ይኣኽለና። ሰይድና ኣቡበከር እንታይ ኢሎም? والله لأقاتلنهم፣ ክዋግኦም እየ፣ ተዋጊኤ እቲ ሓቂ ናይ ረቢ ስብሓነ ወተዓላ ከምጸን እየ ኢሎም። ሰይድና ዑመር ከመይ ጌርካ ተቃትሎም ኢሎሞ። ከመይ ጌርካ፣ እስላም እንድዮም እዚኦም። ሰይድና ኣቡበከር ኢሎሞ والله لا፣ ኣነ ኢሎም ሰላት ዘይሰግድን ወቲ ዘካ ዘይህብን ከዓኒ ናባይ ሓደ ኢሎም፣ ሓደ እዩ። እዚ መን እዩ? እቲ ብቡኹል፣ ብቡኹል ማለት ስስዐ፣ ጠማዕ፣ እንታይ ይበሃል? ጠማዕ። ጠማዕ ትግርኛ እንታይ? ጥሙይ። እንታይ? ጠማዕ። ጠማዕ፣ ኣይዋ፣ ጠማዕ። ብሸዳ ጠማዕ። ጠማዕ፣ ኣይዋ። ጠሚዑ ድሕር ደኣ ደይሃበ እቲ ገንዘብ ርእይዎ። ረቢ ሂብዎ፣ ሱብሓነላህ፣ ብዙሕ ገንዘብ። ሽዑ ምስ ካልኩሌሽን ምስ ገበሮ 2.5 ካብ ሚልዮን ምስ ረኣዮ፣ ኦኦ፣ 250,000 ከመይ ገይረ ከውፅኦ? ኦ፣ እዚ በዚሑ። ይፍትሓላ እንድሕር ኢሉ፣ ላ፣ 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 ይፍትሓላ ኣይኮነን። እንተ ደኣ መንግስቲ እስላም ኮይኑ ክመጽኣካ እዩ፣ ብሓይሊ ክወስደን እዩ። أسمع قول الشيخ يقول: ولكن منعه البخل من إخراجها، فإنه يجب على ولي الأمر أن يأخذها منه قهرا ويعزره ويؤدبه። እንተ ደኣ ወሊል ኣምር ኣሎ ኮይኑ፣ እንታይ ክገብሮ ኣለዎ? ክቆጽዖ ይግብኦ። من إخراجها، فإن يجب على ولي الأمر أن يأخذها منه قهرا ويعزره ويؤدبه، وإن كان معه شوكة፣ እንተ ደኣ ሓይሊ ኣለዎ ኮይኑ እቲ ወሊ ልኣምር፣ ወተሃደራት ኣለዎ እንተ ደኣ ኮይኑ፣ وجنود وعدة يمتنع بهم، فعلى ولي الأمر أن يجيش الجيش لقتاله حتى يؤدي الزكاة، كما قاتل أبو بكر الصديق رضي الله عنه مانع الزكاة في خلافته. أما إذا كان يجحد وجوبها ويقول ليست الزكاة واجب والناس أحرار، فهذا يستتاب. እንተ ደኣ ደይኣምን ከይኑ ዘካት እዚ ፍሪ እዩ ወይ ከዓ ሰባት ነፃ ክኾኑ ኣለዎም፣ ንምንታይ ብሓይሊ ተውፁልና እንተ ደኣ ኢሉ፣ ከምኡ ዓይነት ኣረኣእያ እንተ ደኣ ኣለዎ ኮይኑ እምነት፣ እዚ ቶባ በል ትብሎ። ቶባ በል እንተዘይኮይኑ ግን يقتل، فإن تاب وإلا قتل مرتدا والعياذ بالله። ቶባ በል ትብሎ፣ ዘካት ሓቂ ናይ ረቢ እዩ፣ ክትህብ ኣለካ ትብሎ። እንተ ደኣ ኣብዩ ይቕተል፣ ክመውት እንከሎ ሙርተድ እዩ ዝመውቶ፣ ነዑዙ ቢላህ። እስልምና ከም ዝገደፈ እዩ ዝቑጸር ማለት እዩ። ነዓም። እዚ ብዛዕባ ዘካት እዩ ማለት እዩ። ዘካት ናይ ኣምዋል ናትና ክንህብ ይግባኣና ማለት እዩ። እቲ ዘካት እንታይ እዩ? ሸርጥ ናቱ ክልተ እዩ። ሸርጥ ናቱ ሓደ ኒሳብ ናቱ ክበጽሕ ኣለዎ። ካብ 85 ንላዕሊ ግራም ወርቂ ብዘሎ ካብኡ ንላዕሊ እንታይ ክኸውን ኣለዎ? እቲ ዝተቐመጠ። ወቲ ካልኣይ ከኣ እንታይ እዩ? እቲ ካልኣይ ከኣኒ ኒሳብ ወልሓውል። ኣልሓውል ማለት ዓመት ሙሉእ ክትንቀሳቐስ የብላን። ዓመት ሙሉእ ስቴይስ ሴቪን ጠጦ ክብል ኣለዎ። ድሕሪኡ ካብኡ 2.5 ጌርካ ተውፃ። ሓንቲ እንሻኣላ ካልኩሌሽን ንኹልና ንጠቅም ሓንቲ ክበኩም እየ። እንሻኣላ ድሕሪኡ ሕቶ ዘሎ ሕቶ ንቐበል። እንሻኣላ መቕሪብ እናቐረበ እዩ። ነቲ ገንዘብ ዘለዎ ሰብ ከመይ ገይሩ 2.5 የውፃ? እቲ ገንዘብ ናትካ፣ እቲ ናትካ ገንዘብ ብምሉኡ እቲ ዘይተንቀሳቐሰ ማለት እዩ። እቲ ዘይተንቀሳቐሰ እንታይ ትገብሮ? መሰለን 50,000 ኣለካ። ቀላል ካልኩሌሽን፣ divided into 40። እዚኣ ሕፈዝዋ። ናይ ዘካት ክትመጽእ እንከላ ንሰብ እንዳጎየኹም ኣበሉ። ኢላ ቱጃር ከም በዓል ሸይኹና ሂና ቱጃር እንተዘይኮይኖም ሸግር የብሎምን። በዓል ጀላኒ እዞም ቱጃር ደሓን እዮም። ግን ኖርማል ሰብ ዘላትካ ገንዘብ divided into 40 ይግበራ። ዝተኻፈሎ ን40። ሕጂ መሰለን ኣነ እዚኤን ናይ ሴቪንግ ኣካውንት እዚኤን ዘይተጠቀምኩለን ዓመት ሙሉእ ኣለዋ። ክንደየን? 57,232። ካብዚኤን ከመይ ገይረ 2.5 ከውፅእ? ኣይትሸገር። Divided into 40 ግበረን። Divided into 40, 40. That gives you the answer is your zakat. ዘካ ናትካ ትህብ። መጨረሻ ዘካት ኣብ ኣሜሪካ ንርከብ ዘለና ኣብ ኩሉ ግዜ ዝብላያ ክደግማ እየ። ኣብዚኦም ኦርጋናይዜሽን ኣይንሃብ ያ ጀማዓ። እዚኦም ንቕበሉ ኦርጋናይዜሽን ኣለና፣ ዘካት ናትካ ሃቡና ክነብፅሓልኩም ኢና ኣይንበል። ካብ ኤርትራ ዝኸፍእ ህዝብና ዝኸፍኦ ኣሎ? የለን። ኣሕዋትና፣ ሓትነታትና፣ ኣሞታትና፣ ኸሊ ኩሉ ፋሚሊ ዘለዎ ኣብዚ ዘይተሸገረ ብዓድና የለን። ስለዚ ንኹሎም ፋሚሊ ናትካ እንታይ ግበር? ስደደሎም። ኣብዚ ሾርት ካት ጌርካ ካብ ባንክ ኣካውንት ናትካ ናብቶም ኦርጋናይዜሽን ራይት ኣወይ ሰንድ ኣይትግበር። ወላሂ ሓትነኻ ክትሰደላ እንከለኻ ወይ ተሓወቦኻ ክትሰደሉ እንከለኻ ዘካት ጥራሕ ኣይኮነትን እቲ ኣጅራ። ክልተ ኣጅሪ ኣለካ። ሓደ ናይ ዘካት ኣለካ፣ ካልኣይ ከኒ ስለት ራሕም ኣለካ። ዋይ እዚ ወዲ ሓወይ ዘኪርኒ፣ ዋይ እዚ ወዲ ሓፍተይ ዘኪርኒ፣ ዱዓ ትገብረልካ እቲ ሓትነኻ፣ ዱዓ ይገብረልካ እቲ ሓወቦኻ። ስለዚ እንሻኣላህ እዚ ኣብ ዘካት እንሻኣላህ ጠጠው ክንብል ኢና። ሕጂ ዘካት ዘለና ኣምዋል እንሻኣላህ እቲ ከም ዝበልክዎ divided into 40 ግበር። ድሕሪኡ እንሻኣላህ ነቲ ዓዲ ዘሎ ንዓዲ ዘሎ እንሻኣላህ ንሰድድ። أسأل الله سبحانه وتعالى أن يوفقنا لما يحب ويرضاه. صل اللهم وسلم وبارك على سيدنا محمد وعلى آله وصحبه وسلم. والحمد لله رب العالمين. السلام عليكم ورحمة الله وبركاته.